እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። እተካፍሉና ዘለኹም ሃናጺ ሓሳባትን እትጽሕፉልና ዘለኹም ርእይቶታትኩምን ናይ ብሓቂ ንዓና ኣተባባዒ እዩ እሞ፣ ክሳብ መወዳእታ ሓቢርና ንቐጽል። ኣዚና ኢና ነመስግን፣ የቐንየልና። እንሆ ድማ ንሎሚ ዝበልናዮም ዋዛታት ሒዝና ቀሪብና ኣለና። ንቐደም በሉ። ትሽርበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ሓደ ቀሺ ኣብ መንገዲ እናኸዱ ከለዉ፣ ሓደ ወዲ 10 ዓመት ህጻን ሽጋራ ከትክኽ ረኣይዎ እሞ፣ "ኣታ ቆልዓ፣ ኣብዚ ዕድሜኻ እዚሲ ሽጋራ ተትክኽ? ንምዃኑ መዓስ ጀሚርካዮ?" ኢሎም ብስንባደ ሓተትዎ። ቆልዓ ትቕብል ኣቢሉ፣ "እታ መጀመርታ ምስ ጓል ኣንስተይቲ ርክብ ዝፈጸምኩላ መዓልቲ" በሎም። ቀሺ ኩነታቱ ኣዝዩ ደንጺዎም፣ "ኣብዚ ዕድሜኻ እዚ፣ እዚ ኩሉ ብዕልግና በጺሕካዮ ማለት ድዩ? ንምዃኑ መዓስ ኢኻ ምስ ጓል ኣንስተይቲ ርክብ ጀሚርካ?" ክብሉ መሊሶም ሓተትዎ። "ኣብቲ ግዜ እቲ ኣዝየ ሰኺረ ስለ ዝነበርኩ፣ ዕለቱ ብትኽክል ክዝክሮ ኣይክእልን እየ" በሎም። ትሽርበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ሓደ ብስኽራን ዝተሰነፈ ሰብኣይ ሰንከልከል እናበለ ናብ ሓደ ኣኼባ ዝካየደሉ ዝነበረ ኣዳራሽ ደፊኡ ብምእታው፣ ኣብ ሓደ ጸግዒ ኮፍ በለ። ድሕሪ ሒደት ደቓይቕ ከኣ ብርቱዕ ድምጺ ዘለዎ ጥራጥ ጠረጠ እሞ፣ ኩሎም ኣብቲ ኣዳራሽ ዝነበሩ ተኣከብቲ ብቕጽበት ክሳዶም ኣዚሮም ናብኡ ጠመቱ። ምንም ዘይዓጀቦ ስኽራም ከኣ፣ "ኢሂ፣ ስምኩም ድየ ጸዊዐ?" በሎም። ትሽርበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ሰበይቲ ወዲ 5 ዓመት ወዳ ሒዛ ናብ ሓኪም ክትምርመር ትኸይድ። ሓኪም ምርመራ ኣብ ዘካይደሉ ዝነበረ እዋን፣ እቲ ቆልዓ ኣቕሑ እናልዓለ ከሸግሮ ጀመረ። በዚ ዝተሰከፈት ኣደ፣ "ዶክተር፣ እዚ ቆልዓ ኣቕሑ እናልዓለ ዶ ምስራሕ ከሊእኩም?" በለት። ሓኪም ከኣ፣ "ደሓን፣ ኣብቲ ስሚ ዘለዎ ምስ በጽሐ ክዕገስ እዩ" በላ። ትሽርበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ሓንቲ ጓልን ሓደ ወድን ስራሕ ንኽቁጸሩ ኣብ ሓደ ትካል ናይ ጽሑፍ ፈተና ተፈተኑ። ክልቲኦም ድማ ብጀካ ሓንቲ ሕቶ ንኹሉ እቲ ሕቶታት ብትኽክል መለስዎ። ፈታኒ ንኽልቲኦም ኣብ ቤት ጽሕፈቱ ጸዊዑ፣ "ክልቴኹም 9 ካብ 10 ረኺብኩም ኣለኹም። እንተኾነ ትካልና ንኣልማዝ መሪጽዋ ኣሎ" ምስ በሎም፣ እቲ ወዲ ብቁጥዐ፣ "ከመይ ጌርኩም ክልቴና ሓደ ዓይነት ነጥቢ ኣምጺእና ከለና ንዓኣ ትመርጹ?" ክብል ሓተተ። እቲ ፈታኒ ትቕብል ኣቢሉ፣ "ንዓኣ ንኽንመርጽ ኣብ ውሳነ ዝበጻሕና፣ ኣብታ ክልቴኹም ዘይመለስኩማ ሕቶ ተመርኲስና ኢና። ምኽንያቱ ንሳ ኣይፈልጣን ኢላ ክትምልስ ከላ፣ ንስኻ ኸኣ ኣነ ኸማን ኢልካ ብምምላስካ እዩ" በሎ። ትሽርበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። "እቲ ብቴሌፎን ዝተፋለጥክዮ ሰብኣይ ከመይ ረኺብክዮ? ብጣዕሚ ዘሕዝን እዩ። ዝገርመኪ፣ ናይ 1930 ዓመተ ምህረት ካዲላክ መኪና ሒዙ እዩ ናብቲ ናይ ቆጸራና ቦታ መጺኡ። እሞ እንታይ ደኣ ዘሕርቕ ኣለኪ? ናይ 1930 ዓመተ ምህረት ካዲላክ መኪና እኮ እታ ዝኸበረት ማኪና እያ። ስለዚ ኣዝዩ ሃብታም ክኸውን ኣለዎ። እንታይ ዘሕርቕ ኣለኒ? ናይታ መኪና ናይ መጀመርታ ዋናኣ እኮ ንሱ ባዕሉ እዩ።" ትሽርበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ሰመረ ምሳሕ ተዓዲሙ ናብ እንዳ ዓርኩ ዮሃንስ ምስ ከደ፣ ዮሃንስ ንሰበይቱ ብዘዳለወቶ መግቢ ደጋጊሙ ክንእዳን ከመጉሳን፣ ከምኡውን ጸጸኒሑ ክሓቕፋን ክስዕማን ይዕዘብ። ድሕሪ ምሳሕ ከኣ ሰመረ ንዮሃንስ፣ ንሰበይትኻ ዘለካ ፍቕሪ ኣዝዩ ዝነኣድ እዩ። ኣብ ሓዳርኩም ሕጉሳት ምዃንኩም ከኣ ተዓዚበ" ክብል ኣድናቖቱ ገለጸሉ። ዮሃንስ ከኣ፣ "እወ፣ ርኢኻ ሰመረ ዓርከይ፣ ንእትገብረለይ ኩሉ ብሓጎስ ይቕበሎ፣ ኩሉ ግዜ ኸኣ ኣድናቖተይን ምስጋናይን ሽዑ ንሽዑ ይገልጸላ። ንሳ እውን ከምኡ። እዚ ኸኣ ኣብ ሓዳርና ሕጉሳት ክንከውን ሓጊዝና" በሎ። እዚ ዝሰምዐ ሰመረ ናብ ገዝኡ ምስ ከደ ንሰበይቱ ጸዊዑ፣ "ክሳብ ክንደይ ከም ዘፍቅረኪ ትፈልጢ ዶ? ኣነ ብዘይ ብኣኺ ክነብር ኣይክእልን እየ። ጠባይኪ ኾነ መልክዕኪ ኣዝዩ ፍሉይ እዩ። ብዛዕባ ቁም ነገርኪ ተዘሪቡ ዝውዳእ ኣይኮነን" ኢሉ ዘረብኡ ከይወድአ፣ በዓልቲ ቤቱ ኣምሪራ ክትበኪ ጀመረት። ሰመረ ብስንባደ፣ "እንታይ ደኣ ኾንኪ፣ ደሓን ዲኺ?" ክብል ሓተታ። በዓልቲ ቤቱ እናበኸየት፣ "ሎሚ መዓልቲ ቅርስስ መዓልቲ እያ። ንግሆ ዳንኤል ወደይ ካብ ብሽግለታ ወዲቑ እግሩ ተሰይሩ ኣብ ሆስፒታል ውዒለ። ንሱ ከይኣክል ከኣ ንምሳሕ ኢለ ዝሰራሕክዎ መግቢ ድሙ ደፊኣትለይ። ደቀይን ኣነን ከይተመሳሕና ውዒልና። ሕጂ ኸኣ ንስኻ ካብ ኩሉ ዝገደደ፣ ንስኻ ብቐትሩ ሰኺርካ ምምጻእካ እዩ" በለቶ። ትሽርብኺ ትቑነኺ ሸገይ ወኒ ትራሪና ዓይኒ ሃሊነይ ኣቢሉኒ። ሓንቲ ኣመንዝራ ናብ ሓኪም ብምኻድ፣ "ዶክተር፣ ካብ ቀረባ እዋን ጀሚሩ ዝኾነ ነገር እንተ ደኣ ሓሪዱኒ፣ ደም ብብዝሒ ይፈሰኒ። ብቐሊሉ ኸኣ ኣየቋርጽን። ስለ ዝኾነ ኸኣ ብዙሕ ደም ይፈሰኒ" ክትብል ሽግራ ነገረት። ሓኪም ጽን ኢሉ ክሰምዓ ድሕሪ ምጽናሕ፣ "ንምዃኑ ኣብ ግዜ ወርሓዊ ጽግያትኪ ክሳብ ክንደይ ዝኣክል ተጥፍኢ?" ክብል ሓተታ። ንሳ ትቕብል ኣቢላ፣ "ከከም ግዜኡ ካብ 200 ክሳብ 500 ናቕፋ" በለቶ። ትሽርብኺ ትቑነኺ ሸገይ ወኒ ትራሪና ዓይኒ ሃሊነይ ኣቢሉኒ። ሓደ መዓልቲ ሓደ ቀሺ ንህዝቢ ኣኪቡ፣ "መብዛሕትኡ ኣብዚ ግዜ እዚ ኣብ ቤተ ክርስቲያንና ዝስማዕ ዘሎ ኑዛዜ ብዛዕባ ዝሙት ዝምልከት ስለ ዝኾነ፣ ካብ ሕጂ ንደሓር ንኸምዚ ዝኣመሰለ ኑዛዜ ቤተ ክርስቲያን ከም ዘይትቕበል ክሕብረኩም እፈቱ" ኢሉ ኣማሪሩ ተዛረበ። እንተኾነ ዓበይቲ ዓዲ ነቲ ቀሺ ቀስ ኢሎም ብምህዳእ ሓደ ሜላ መሃዙ። ዝሙት ዝፈጸመ ሰብ ክናዘዝ ምስ ዝደሊ፣ ወዲቐ ወይ ተዓንቂፈ እናበለ ክናዘዝ ምስቲ ቀሽን ህዝብን ተሰማምዑ። በዚ መገዲ ኸኣ ብዙሕ ተጓዕዙ። ሓደ መዓልቲ እቲ ቀሺ ብኻልእ ሓድሽ ቀሺ ተቐየረ። እቲ ሓድሽ ቀሺ ነቲ ወዲቐ ወይ ተዓንቂፈ ዝብል ምስጢር ስለ ዘይተነግሮ፣ ሓደ መዓልቲ ናብ ከንቲባ ናይታ ከተማ ብምኻድ፣ "ስማዕ ከንቲባ፣ ህዝቢ እዛ ከተማ ምዕንቃፍን ምውዳቕን የብዝሕ ስለ ዘሎ፣ ኩሎም ዝኣረጉ መንገድታት ክዕረዩ ኣለዎም" ብምባል ጠርዐ። ከንቲባ እታ ከተማ እቲ ቀሺ ነቲ ምስጢር ከም ዘይፈለጠ ስለ ዝተረድኦ፣ ካዕ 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 ኢሉ ሰሓቐ። በዚ ኸኣ እቲ ቀሺ ሓረቐ እሞ፣ "ኣይትስሓቕ፣ እዚ ዘስሕቕ ኣይኮነን። ኣዝዩ ብዙሕ ሰብ እዩ ዝዕንቀፍን ዝወድቕን ዘሎ። ንኣብነት በዓልቲ ቤትካ ኣብዚ ሰሙን ጥራይ ክልተ ግዜ ተዓንቂፋ ወዲቓ" ክብል ንወዮ ዘስሕቕ ዝነበረ ከንቲባ ብገርሁ መርድእ ኣርድኦ። ትሽርብኺ ትቑነኺ ሸገይ ወኒ ትራሪና ዓይኒ ሃሊነይ ኣቢሉኒ። ክልተ የዕሩኽ ብጫካ እናተጓዕዙ ከለዉ፣ ሃንደበት ኣንበሳ ረኸቦም እሞ፣ ሓደ ካብኦም ተቐላጢፉ ጫምኡ ክኣስር ጀመረ። እቲ ካልኣይ ኸኣ፣ "ስማዕ እስከ፣ ካብ ኣንበሳ ጎይኻ ክተመልጥ ዲኻ ትሓስብ ዘለኻ?" ኢሉ ሓተቶ። እቲ ቀዳማይ ጫምኡ እናኣሰረ፣ "ንዓኻ እንተ ደኣ ቀዲመካ እኹል እዩ" በሎ። ትሽርብኺ ትቑነኺ ሸገይ ወኒ ትራሪና ዓይኒ ሃሊነይ ኣቢሉኒ። ሓደ መንእሰይ ሕብሪ ናይቲ ዝኣዘዞ ሻሂ ደስ ስለ ዘይበሎ፣ ንኣሰላፊ ጸዊዑ፣ "እዚ ሻሂ እንተ ደኣ ኮይኑ ቡን ኣምጽኣለይ፣ ቡን እንተ ደኣ ኮይኑ ኸኣ ሻሂ ኣምጽኣለይ" በሎ። ትሽርብኺ ትቑነኺ ሸገይ ወኒ ትራሪና ዓይኒ ሃሊነይ ኣቢሉኒ። የማነ በራ ዓርኩ ሽጋራ ምስ ለመኖ፣ "ስማዕ እስከ፣ ኣብዚ ሓድሽ ዓመት ሽጋራ ክገድፎ ኢልካ ዶ ቃል ኣይኣተኻን? ሕጅስ መዓስ ቃለይ ዓጺፈ? እንተኾነ እቲ ምግዳፍ ብመስርሕ የካይዶ ስለ ዘለኹ እየ። ሕጂ ኸኣ ኣብቲ ቀዳማይ ገጽ ናይቲ መስርሕ እየ ዘለኹ" በለ በርሀ። "ቀዳማይ ገጽ እንታይ ማለትካ እዩ?" ክብል የማነ ደጊሙ ምስ ሓተቶ፣ "እቲ ቀዳማይ ገጽ ናይቲ መስርሕ ሽጋራ ምግዛእ ምቁራጽ እዩ።" ትሽርብኺ ትቑነኺ ሸገይ ወኒ ትራሪና ዓይኒ ሃሊነይ ኣቢሉኒ። ኣነ ኣብ ኤርትራ፣ በዓል ቤተይ ከኣ ኣብ ጀርመን ንነብር ኣለና። ክስሕበኒ እናበለ እዚ ኩነታት ተፈጢሩ ኣሎ። ኣነ ኣብ ኪዳነይ ኣለኹ። በዓል ቤተይ ግና ኣብቲ ዘለዎ ሃገር ክልተ ቆልዑት ከም ዝወለደ ኣረጋጊጸ ኣለኹ። ክቡራት እንዳ ሰመረ፣ እንታይ እንተገበርኩ ይሕሸኒ? ምኽርኹም ይጽበ። ካብ ኣስማይት። ትሽርግኺ ትቑነኺ ሸገይ ወኒ ክራሪና ዓይኒ ሃሊለያ ቢሉኒ። እምበኣርከስ ክቡራትን ክቡራን እንዳ ሰመረ፣ ንስለ ተሳትፎኹምን ምክትታልኩምን ነመስግን። ሰላም። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ዓድና ለባሉ መዛዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉ መዛዓድና ብርሃን ናብኡ ንዕኒ ሻምብቆና ንቓሊ። ትሽርበኺ ትቑነኺ ሸገይ ወኒ ድራሪው ንዓይኒ ሃሌሉያ ቢሉኒ። ትሽርበኺ